በስመ አብ ወወልድ ወመንፈስ ቅዱስ አሐዱ አምላክ በአብ በወልድ በመንፈስ ቅዱስ በሐደ አምላክ ስም በሐደ አምላክ በአብ በወልድ በመንፈስ ቅዱስ ስም አሜንኩም። በአብ ለባውያን በወልድ ነባውያን በመንፈስ ቅዱስ ሕያዋን ዝተሰነኹም ናይ እግዚአብሔር ቤተሰብ ከምኡ እውን ናይ እኖና ናይ ቅድስቲ ድንግል ማርያም ናይ ሓደራ ደቂ ዝኾንኩም ምእመናን ወምእመናት በቢዘለኹሞ ናይ እግዚአብሔር ቅዱስ ሰላምታ ይብፅሐኩም። እሺ እሞ ፅቡቕ ገብርኄር ወገብር ምእመን ተባሂሉ ኣብ ዝፅዋዕ ሻድሻይ ሰሙን ናይ ዓብይ ፆም ንርከብ። ገብርኄር ማለት ሩህሩህ እሙን ኣገልጋሊ ማለት እዩ። ካብ ጎይትኡ ዝተዋህቦ ሓደራ ርሂፁ ግዒሩ ዓቐበት ደይቡ ቁልቁለት ወሪዱ ዘብዝሕ ዘስፍሕ ኄር ምእመን ሩህሩህ ኣማኒ ሩህሩህ መገልገሊ ትጉህ ኣገልጋሊ ማለት እዩ። ንእግረ መንገድና ኣብ ዝሓለፈ ሰሙን ኣብ ናይ ደብረ ዘይት ትምህርትና ስለ ናይዚ ዓለም እዚ ሕልፈት ስለ ዳግም ናይ ጎይታና መድሓኒና ኢየሱስ ክርስቶስ ምምፃእ ኣመልኪትና ብፍላይ ማቴዎስ ወንጌል ካብ ምዕራፍ 23 ቁፅሪ 38 39 ኣቢሉ ናብ ምዕራፍ 24 ዝረኣናዮ ምንም ሎሚ ንሕና ካብ ልደት ጎይታና መድሓኒና ኢየሱስ ክርስቶስ ብ2017 ዓመታት ርሒቕና ኣብ ዘለናሉ ሰዓት ይኹን ዋላ ኣብ ቀፃሊ እውን ይኹን ካሊእ ትምህርቲ እነምህሮ ከም ዘይብልና ብዘይካቲ ጎይታና መድሓኒና ኢየሱስ ክርስቶስ ዘምህሮ ከምኡ እውን ናቱ ተኸተልቲ ሃዋርያት ንሱ ኣብ ዝወዓሎ እናወዓሉ ኣብ ዝሓደሮ እናሓደሩ ናቱ ትምህርቲ ዘምህሮ ብዝግባእ ዝተኸተሉ ሃዋርያት ካብ ዝፀሓፍዎ ወፃኢ ካሊእ እነምህሮ ካሊእ እውን ምልክት እንገብሮ ነገር ከም ዘይብልና ብክፋሉ ርኢና ነርና ማለት እዩ። ብፍላይ ፍቁረ እግዚእ እናተባሃለ ዝፅዋዕ ዮሃንስ ወልደ ነጎድጓድ ኣብ ቀዳማይ ዮሃንስ መልእኽቱ ምዕራፍ 2 ደቂቅየ ዛቲ ሰዓት ደሃሪት እቲ ወበከመ ሰማዕክሙ ከመ ይመጽእ ሐሳዌ መሲሕ ይእዜኒ ኮኑ ብዙሃን ሐሳውያነ መሲሕ ወበዝንቱ ኣእመርነ ከመ ደሃሪት ሰዓት ይእቲ። ኣሕዋትና እዚ ሰዓት እዚ ዳሕራዋይ ሰዓት እዩ ከምቲ ሓሳዊ መሲሕ ክመፅእ ዝሰማዕኹሞ እንሆ ድማ ሎሚ ብዙሃን ሐሳውያነ መሲሕ ኣብ ዓለም ተስፋሕፊሖም በዚ ድማ እዚ ሰዓት እዚ እዚ ግዜ እዚ ዳሕራዋይ ሰዓት ከም ዝኾነ ፈለጥና እዩ ፈለጥና። እዚ ዮሃንስ ዝፅሕፍለ ጎይታና መድሓኒና ኢየሱስ ክርስቶስ ናብ ሰማያት ምስ ዓረገ ድሕሪ 30 ዓመት መልእኽቲ ምፅሓፍ ዝጀመረ ማለት እዩ። ኣብቲ እዋን ንሱ እዚ ከምዚ ኢሉ ነይሩ እዚ ሰዓት እዚ ዳሕራዋይ ሰዓት እዩ ብዙሓን ሐሳውያነ ነቢያት ተልዒሎም ኣለው ብዙሓት ሐሳውያነ ክርስቶስ ተልዒሎም እኒአው እንሆ ድማ እዚ ሰዓት እዚ ዳሕራዋይ እዩ ኢሉ ነይሩ። ሕዚ እውን ኣብ ዳሕራዋይ ሰዓት ኢና ዘለና። ብስሩ እዚ ዓለም እዚ እውን ኣስተርእዮቱን ህልፈቱን ርሑቕ ኣይኮነን። ህልፈቱ እምቅድሚ ኣስተርእዮቱ እቲ ምሕላፉ ቅድሚ ምግላፁስ ዝተገለፀ እዩ ማለት እዩ። ባዕሉ ቀዳማዊ ቃል ጎይታና መድሓኒና ኢየሱስ ክርስቶስ እዚ ዓለም እዚ ካብ ዘይምንባር ናብ ምንባር ኣምፂዎ ኣሎ ካብ ምንባር ድማ ናብ ዘይምንባር ክወስዶ እዩ። እዚ ዝመፀሉ
ዕለቱ ሰዓቱ ኣይንፈልጦን ዝወስደሉ ዘሕልፈሉ ዕለቱ ሰዓቱ እውን ኣይንፈልጦን ማለት እዩ። ሰብ ወዲ ሰብ ንባዕሉ እኳ ዕለተ ልደቱ ኣይፈልጥን ዕለተ ሞቱ እውን ኣይፈልጥን። እዚ እዚ ዘይምፍላጥ እውን ዘጠይቀና ኣይኮነን። ኣብቲ ዝተዋሃበካ ዕድመ ግን እንታይ ገበርካ ዝተዋሃበካ መክሊት ተጠቀምካ ዶ ዝብል ናይ እግዚኣብሔር ሕቶ እቲ እግዚኣብሔር ክቀርበና ዝኽእል ንሱ እዩ እምበር ስለ ናይ ዓለም ምንም። ቅዱስ ጳውሎስ እውን ኣብ ቀዳማይ ቆሮንቶስ ምዕራፍ 7 ወዋሂቱ ከመዝ ይረት ኣሃዊነ እስመ አልጸቀ ይህልፍ ኩሉ ንብረተ ዝዓለም ኣሕዋትና ከምዚ ይቐንዕ ከምዚ ምግባር ርቱ ኣገባብ ናይዚ ዓለም እዚ ንብረቱ ዓለሙ ክሓልፍ ቀሪቡ እዩ እሞ እለኒ ኣውሰው ይከውኑ ከመዘ እያውሰው ወለኒ ይበክዩ ከመዘ ይበከዩ ወለኒ ተፈስሑ ከመዘ ይተፈስሑ ወለኒ ተደለው ከመዘ ይተደለው ወለኒ ይሳየጡ ከመዘ ይተሳየጡ ወለኒ ይወሉ ከመዘ ይወሉ ወለኒ ይሰትዩ ከመዘ ይሰትዩ እስመ ኩሉ ተድላ ዝዓለም ይሃልፍ እዩ ዘለ ኩሉ ናይ ዝዓለም እዚ ተድሉ ዝዓለም እዚ ዓርሱ ሓላፊ እዩ እውን አልጸቀ ይህልፍ እስመ አልጸቀ ይህልፍ ክሓልፍ ቀሪቡ እዩ። ፀሓይ ቦራቁን ፀሓይ ዓራርውኡንስ ኣብኡ እዩ ተቀራረበ እዩ። ሕዚ እውን ካሊእ ምልክት ንፅበ ናይ ዓበይቲ ሃገራት ዓለም ናይ ራሽያ ኣሜሪካ ጎንፂ ናይ ውሉድ ምስ ወላዲኡ ዘለዎ ጎንፂ እዙይታት እናተገንዘብና በቃ ከምኡ ድዩ መፅሓፍ ተነቢብዎን ድዩ ኣብቲ ዳሓርዋይ ሰዓት ከምኡ ኢልዎን ድዩ ካብ ጥንቱ ሕማቅ ውሉድ ንወላዲኡ የሕዝን ሕማቅ ሓው ንሓዊ ይቀትል ንሓዊ ሕሊፉ ይህብ ሕማቅ ኣመራርሓ ዓዲ ከም ዘጥፍእ እዚ ካብ ጥንቱ እውን ዝተፃሓፈ እዩ። ኣብ ዓለም እውን ኣብ ሓደ ክፍሊ ዓለም ሰላም እንትኮን ተሎ ኣብ ካሊእ ክፍሊ ዓለም ድማ ህውከት ዕግርግር ዝሰፍኖ እዩ። እዚ ሰላምን ህውከትን ተፈራሪቁ እዩ። ንሕና ነስተውዕል ካብ እምነት ካብ ምግባር ኣይንውፃእ ኣብኡ ኢየሱስ ክርስቶስ ንዕረፍ እዩ። እዚ ኢየሩሳሌም ኢየሩሳሌም እንተትቀትሎም ለነቢያት ወትቤርዎም ለሐዋርያት ለተፈነው ሀቢሃ ሚመጠነ ፈቀድኩ አስተጋብኦም ለወልድኪ ከመ እንተ ታስተጋብእ ደርሆ እጎሊሃ ታሕተ ክነፍያ ወአበይኩሙ ናብኣ ንዝተለኣኹ ነቢያት እትቀትል ናብኣ ንዝተሰደዱ ሐዋርያት እትድብድብ ኢየሩሳሌም ኢየሩሳሌም ዋይታ ኣለኪ ብሰብ ኢየሩሳሌም የቢሉ ብሃገረ ኢየሩሳሌም ኣቢሉ ንህዝበ ኢየሩሳሌም ብህዝበ ኢየሩሳሌም ኣቢሉ ድማ እዚ ንህዝቢ ዓለም ተግሳፅ እዩ። ልክዕ ከምቲ ደርሆ ንጨዋቁታ ሓቂፋ ካብ ነጣቂ እተድሕን ከምኡ ኣነ ብክንፈ ረድኤተይ ብምሕረተይ ብቸርነተይ ከለላ ክኾነኩም ክንደየናይ ፍቀድኩ ወአበይኩሙ ኣበኹም እንሆ ድማ ናሁ ይተሃደግ ለኩም ቤትኩም በድወ እንሆ ድማ ቤትኩም ቤተ ህልናኹም ባዶ ክቀሪ እዩ እዩ። ህልና ካብ ማህደረ መንፈስ ቅዱስ ባዶ እንድሕር ኮይኑ ናይ መንፈስ ርኩስ ማህደሪ እዩ ዝኾነሎ። ናይ ደቂ ሰባት ኣእምሮ ብጣዕሚ ንጡፍ እዩ። ሓቀይ ብረታውያን ባእታታት ዝበሃሉ እኒው ብተፈጥሮኦምስ በይኖም ተነፂሎም ክርከቡ ዘይኽእሉ ሃይሊ ሪኣክት ዝገብሩ ምስ ተሓዋዊሶም ዝርከቡ ናይ ወዲ ሰብ ኣእምሮ ካብኡ ንዓቐብ ንጡፍ እዩ። ወይ ናይ መንፈስ ቅዱስ ከመላልስ እዩ ወይ ናይ መንፈስ ርኩስ ከመላልስ እዩ። ወይ ፍቅሪ ትሕትና ተኣዛዝነት ኣነ ክመውት ኣነ የኽፍአኒ ዝብል መንፈስ ከመላልስ እዩ ወይ መንፈሰ ዝሙት መንፈሰ ሓሰት መንፈሰ ትዕቢት መንፈሰ ምንቀኝነት ከመላልስ እዩ። ካብ ክልቲኡስ ነፃ ዝኸውን ኣይኮነን። ናይ መንፈስ ቅዱስ መመላለሲ እንድሕር ኮይኑ ኣእምሮና ካብቲ ናይ መንፈስ ቅዱስ ነፃ እዩ ሓራ እዩ።
ናይ መንፈሰ ጽድቂ ነተገዛኢ ባሮት ንኾነለና ማለት እዩ ንሱ እዩ እውን ድማ እቲ ናይ እግዚኣብሔር ፍቓድ ኣብዚ ግን ናሁ ይተሃደግ ለኩም ቤትኩም በድወ እንሆ ድማ ቤትኩም ቤተ ህልናኹም ባዶ ክተርፍ እዩ ኢልዎ ኣማን እብለኩም እምይእዜሰ ኢትርእዩኒ እስከ ሰወትሉ ብሩክ ዘይመጽእ በስመ እግዚአብሔር እንሆ ድማ ይብለኩም ኣለኹ እቲ ብስም እግዚአብሔር ዝመጽእ ብሩክ እዩ ክሳብ ትብሉንስ ኣይትርእዩንን ኢኹም እዩ ኢልዎም ኣይትርእዩንን ኢኹም እቲ ኣቦይ ልኢኽኒ ኣነ ተለኣኸ ኣቦይ ፈናዊ ኣነ ተፈናዊ ንዓለም ድሕነት ዝመጻኹ በጊዕ እየ ኢሉ ዝተፈነው ኢየሱስ ክርስቶስ ንሱ እማን ሓቀኛ ጓሳ ስለ ቤዛ ዓለም ዓርሱ ሕሊፉ ዝሃበ ክሳብ ትብሉ ኣይትርእዩንን ኢኹም ዝብል ዝእምነት እዚ ተሰዊርኩም ኣሎ ሕዚ ክሳብ ናውዚ ተኣትዉ ድማ ኣይትርእዩንን ኢኹም እዩ ሕዚ ዘኒህናዮ ዘመን እኮ ጽልኢ ባእሲ ፀብኢ ምክፍፋል ዝሰፈነሉ እኮ እግዚአብሔር ኢየሱስ ክርስቶስ ዘይረአየሉ ሰዓት ኢና ዘለና ንእግዚአብሔር ንኢየሱስ ክርስቶስ እንምልከተሉ ሰዓት የምፀልና እምበር ሕዚ እግዚአብሔር ዘይረአየሉ ሰዓት እዩ መንፈስ ርኩስ ዝሰፈነሉ መንፈስ ቅዱስ ካብ ደቂ ሰባት ዝረሓቐሉ እዩ ከምዚ እንትኾን ተለ ኢየሱስ ክርስቶስ ኣይትርእዩንን ኣለኹም እዩ ዝብለና ዘሎ ሕዚ ምክንያቱ ክርስቶስ ንባዕሉ ትሕት ኣበለ እምበር ልዕል የበለ ተኣዘዘ እምበር ኣብዚ ምድሪ ኣይኣዘዘ መከራ ተቐበለ ተፀረፈ ኣሳደድዎ ተሳደደ ተተፀረፈ ስቕበለ ተተወቃዕ ስቕበለ እምበር ንዓለም ኣይመሰለን ንክርስቶስ ምርኣይ እውን እሱ እዩ እዚ እዩ ግን ኣብኡ ካብቲ ቤተ መቅደስ ምስ ወፀ እውን ናይቲ መንደቕ ህንፃ ሪኦም ተደኒቖም ግን ብኢድ ሰብ ዝተሃነፀ ዘድንቕ ኣይኮነን ዘድንቕስ ግብረ እግዚአብሔር ናይ እግዚአብሔር ቤተ መቅደስ ዝኾነ ሰውነትና እዚ የድንቕ ትርእዩ ንዘንተ ኩሎ እይተሃደግ ዚአን ዲአን ዘይትነሰት ኣብዚ ሰብ ይሓልፍ ይመጽእ ልደት ሞት እኒአ እሞ ኣብ ግዙፍ ሃኒፅካ ምፍራስ ከም ዘሎ ኣብ ረቂቕ ምህናፅ ሕልፈት ለውጢ የብሉ ክብል ንእሽተይ የብልዎም ማለት እዩ ካብኡ ንሳቶም ግን ሽዑ ዝርድእዎ ዘለው ንግረነ ማእዜ ይከውን ዝንቱ ወምንተ ኣምሪ ለምጻእትከ ወለህልቀተ ዓለም ንሶም ዝርድእዎ ኣለው ናሁ ይተሃደግ ለኩም ቤትኩም በድወ ዝበሎ ቤትኩም ቤተ መቅደስ ፈርስ እዩ ኢሎም ሒዞሞ ንሱ ብኣይ ተዘይኣሚንኩም ብኣይ ንኣይ ተዘይምለኽኩም ንኣይ ተስፋ ተዘይገርኩም ህይወትኩም ኑሮኹም ባዶ እዩ ይዘለ ካብኡ ኢትርእዩኒ እስከ ሰወትሉ ብሩክ ዘይመጽእ በስመ እግዚአብሔር ተበሎም ወምንተ ኣምርሂ ለምጻእትከ እንድሕር ዘይንርአካ ናይ ምምፃእኻ ናይ ምልክት ከ እንታይ እዩ ኢሎም ናይ ምምፃእ እማ ኣነ ዝገብሮ ዘለኹ መንገዲ ምኽታል እዩ ንኣይ ምምሳል እዩ እኒኦ ኢየሱስ ክርስቶስ ካብኡ ካሊእ ስለ ናይ ዓለም ሕልፈት ናይ ጣሽም ዝተናገሮ ኣይኮነን ኢየሱስ ክርስቶስ እኩ እያስትኩም እዩ በቃ ኣስተውዕሉ ከይትስሕቱ ቅድም እውን ንሱ ኣስተውዕሉ እዩ ዝበሃል ነይሩ ሕዚ እውን ኣስተውዕሉ ንድሕሬና ዝመፁ እውን ኣስተውዕሉ እንተ ናይ ዓለም ሕልፈት እማ ከም ምጽኣተ ሰራቂ ኮይልዋ በዓል ቤትስ ሰራቂ ዝመፀሉ ሰዓት ዝፈልጥ ነይሩ ተጉሁ ገዝኡ ቤቱ መሓለዎ ነይሩ ሳውዚ ሰዓት እዚ ደቂሱ ኣብዚ ሰዓት እዚ ክነቅሕ ኣብዚ ሰዓት እዚ ስለዝመፅእ ኢሉ ምተኸታተለ ነይሩ ግን ኣይፈልጥን ዝመፀሉ ምጽኣተ ሰራቂ ይፈልጥን ሰራቂ ግን ናይ ሞት እዩ ወሲ ዝመፅእ ጎይታ ዝመፀሉ እውን ኣይፍለጥን ድንገታዊ ኣመፃፅኡ ከምቲ ናይ ሰራቂ ኣመሳሲልዎ ማለት እዩ ሕዚ እሞስቲ ናብዚ ናይ ገብርሄር ወገብሪ ምእመን ዝተባሃለ ናብዚ ናይ ሎሚ ኣብ ቅዳሴ ዝተነበበልና ናይ ወንጌል ክፍሊ ኣብ ማቴዎስ ወንጌል ምዕራፍ 25 ካብ ቁፅሪ 14 ክሳብ 30
ከምኡውን ብተመሳሳሊ ኣብ ሉቃስ ወንጌል ምዕራፍ 19 ካብ ቁፅሪ 11 ክሳብ 27 ዘሎ እዚ ስለቲ ገብሪ ምእመን ወገብሪ ኄር እናተባሃለ ዝፅዋዕ እዚ ብዚ ዕለት እዚ ክንመሃሃረሉ ክንረዳድአሉ ሊቃውንተ ቤተክርስትያን ዝሰርዕዎ እዩ። እዚ እውን እንታይ ይብለና? እስመ ከመ ብእሲ ዘይነግድ ወፀውአ አግብርቲሁ ወወሃቦሙ ንዋዮ ይትገበሩ ቦቱ ከምቲ ዝገይስ ሰብኣይ ንሰራሕተኛታቱ ፀዊዑ ድማ ገንዘቡ ሃፍቱ ኩሉ ብኡ ንክግበርሉ ንክፅዕርሉ ሂብዎም ዝገይስ ሰብኣይ ትመስል ይብልዎም። ሕዚ እዚ ጎይታና መድሓኒና ኢየሱስ ክርስቶስ ካብቶም ብምሳሌ ዘምህሮም ክፍሊ ሓደ እዩ። ምሳሌ ክምሰል ከሎ ክልተ ነገር እዩ ሒዙ ዝመፅእ። ሓደ ብግዙፉ ኣብዚ ምድሪ እዚ ዝግበር እቲ ካልኣይ ድማ በዚ ግዙፍ እዚ ዘይርአ ረቂቅ ንረቂቅ መርአይ ንኡ መእመኒ ዝኸውን እዩ ዝቐርብ እቲ ምሳሌ ዝቐርብ ዘሎ ማለት እዩ። ሕዚ ኣብዚ ናይ ባዕልና ወግዕታት እኳ ሕዝስ እናውጓዕኻን ኣለኻ ምሳሌ ክምሰል ከሎ ቀጥታ ነቲ ወግዒ ንሱ ዝመስል ዘይኮነስ ብካሊእ ኣዛዊርካ እዩ ዝመፅእ እቲ ምሳሌ ማለት እዩ። ሕዚ ኢየሱስ ክርስቶስ እውን ስለቲ ነገረ መንግስተ ሰማያት እዩ ከምህር ደልዩ እኒሀ። እዚ እውን መንግስተ ሰማያት ኢሉ ይምስለሎም ኣሎ። እቲ እምነት እቲ ሃይማኖት ሕዚ ኣብቲ ግዙፍ ኣይኮነን እኒሀ ኣብቲ ረቂቅ እዩ። ካብቲ ንባብ ሰፍ ኢልካ ሓፍ ኢልካ እዩ ዝምርመር ሓፍ ኢልካ ዝረአይ እኒሀ። ካብኡ ንሱ እዩ ድማ ዘሐጉስ ንሱ እዩ ንሱ እዩ ንህልና ንነፍሲ ምግቢ ዝኾነ ንሱ እዩ። እቲ እምነት እውን ኣብኡ እዩ እኒሀ ኣብቲ ንባብ ኣይኮነን። ሕዚ ንባብን ትርጓሜን ከም ነፍስን ስጋን እዮም። ንባብ ከም ስጋ ተወሲኑ እኒሀ ተፃሒፉ ተወሲኑ እኒሀ። እቲ ትርጓሜ ግን ከም ነፍሲ ህልና እዩ። ህልና ውሱንነት የብሉ እዩ። ናብ ዝደለየ ርሕቐት ይኸድ። እቲ ትርጓሜ እቲ ምስጢር እውን ንሱ እዩ። ካብኡ ልቕቕ ኢልካ የብል ካብኡ ድማ ደስ ይብል ደስታ እኒሀዎ ዘምፀልካ ደስታ እኒሀዎ። ሕዚ መንግስተ ሰማያት ኢልዋ ኢየሱስ ክርስቶስ እስመ ከመ ብእሲ ዘይነግድ ወፀውአ አግብርቲሁ ወወሃቦሙ ንዋዮ ይትገበሩ ቦቱ። ህገ ወንጌል ተስፋ መንግስተ ሰማያት ህገ ወንጌል እውን ተስፋ እዩ። ተስፋ ጎይታና መድሓኒና ኢየሱስ ክርስቶስ እዩ። ትመስል ብእሲ ዘይነግድ ብእሲ ወፀውአ አግብርቲሁ ወወሃቦሙ ንዋዮ ይትገበሩ ቦቱ። ከምቲ ዝገይስ ሰብኣይ ሰራሕተኛታቱ ፀዊዑ ድማ ገንዘቡ ብኡ ንክመሓደርሉ ሂብዎም ዝኸይድ ሰብኣይ ትመስል። መን? መንግስተ ሰማያት ተስፋ ጎይታና መድሓኒና ኢየሱስ ክርስቶስ። ወፀውአ አግብርቲሁ ወወሃቦሙ ንዋዮ ደቂ ሰራሕተኛታቱ ፀዊዑ ናቱ ገንዘቡ ወርቁ ብሩ ሃቦም። ቦ ለዘወሃቦ 5 መክሊተ ወወ ለዘወሃቦ 2 መክሊተ ወወ ለዘወሃቦ 1 መክሊተ ክህብ እንተለዉ ሕዚ ዝተወሃቦ መጠን እኒሄዎ። 5 መክሊት ዝተወሃበ እኒሄ 2 መክሊት ዝሃቦ እኒሄ 1 መክሊት ዝሃቦ እውን እኒሄ ዝሃቦም እኒሄ ንሰራሕተኛታት እዩ ዝህብ ዘሎ እዚ ጎይታ እዚ ኣብ ምድሪ ዝግበር እዩ ሂብዎም ወነገደ በጅዝያ ሸዓ ኸደ። ሕዚ ሉቃስ ከዓኒ ንእሽተይ ፍልይ ብዝበለየ መልክዑ እዩ ዘቕርቦ። ኣብቲ ዝነበሩሉስ ናብ ኢየሩሳሌም ቀረባ ነበረ እሞ ወይመስሎሙ እስመ ቅሩብ ውእቱ ለኢየሩሳሌም ወይመስሎሙ ከመ ሰዊሃ ታስተርኢ መንግስተ እግዚአብሔር። ናብ ኢየሩሳሌም ቀረባ ነበሩ እሞ ኣብኡ ኣብቲ ኢየሩሳሌም ናይ እግዚኣብሔር መንግስቲ መንግስተ ሰማያት ትግለፅ ይመስሎም ነይሩ።
ካብኡ ጎይታና መድሓኒና ኢየሱስ ክርስቶስ ብምሳሌ እቲ ቀዳማዊ ምጽአቱ ንኽገልጽን ንክግለጽን እዩ። ገና ድማ ዳግም እቲ መንግስቱ ዘይሓልፍ ርስቱ መንግስተ ሰማያት ንከውርስ ዳግም ከም ዝመጽእ ድማ ብምሳሌ ኣቢሉ ገሊጹሎም። ንሶም መሲልዎም እኒአ ንሽዑ መሲልዎም ግን ኣይኮነን እኮ መንግስተ ሰማያት ከምዚ እያ ኣሃዱ ብእሲ ክቡር ሆረ ብሔረ ርሁቀ ይንሣእ ሎቱ መንግስተ ወይሰወጥ ኢልዎም። ሓደ ክቡር ሰብኣይ መንግስትነት ኣብ ኢድ ቁፅፅሩ ገይሩ ንክምለስ ናብ ኣርሒቑ ገየሸ ኢልዎም። ምሳሌ ቀሪቡሎም እቲ ምሳሌ ተመሳሳሊ ምስ ናይ ማቴዎስ ግን ንሱ ሓደ ክቡር ሰብኣይ መንግስትነት ኣብ ኢድ ቁፅፅሩ ገይሩ ንክምለስ 10 ሰራሕተኛታቱ ፀዊዑ ብኦቱ ገንዘቡ ድማ ንክመሓደርሉ ሂብዎም ዝኸደ ሰብኣይ ትመስል ኢሉ ምሳሌ የምፅሎም። ኣብዚ ቦሎ ዝውሃቦ 5 መክሊተ ወቦሎ ዝውሃቦ 2 መክሊተ ወቦሎ ዝውሃቦ 1 መክሊተ 5 መክሊት ናይ ከምዚ ናይ መዐቀኒ እዩ። ናይ ውህብቶ መዐቀኒ ክብደት ይብልዎ ከምዚ ክንዲዚ ብር ከም እንብሎ መክሊት መዐቀኒ 5 2 1 ሂብዎም ከደ። ካብኡ እዚኣቶም ደጊም ውህብቶኦም ጎይትኦም ዝሃቦም ውህብቶ ሒዞም ክንቀሳቀሱ እዮም ኣብ ዓለም ክንቀሳቀሱ። ወሆረ ዝኩ ዝሃምሰ መካልየ ወተገበረ ቦቶን ወረብሃ ካልኣተ ሃምሰ መካልየ። እዚ ብ5 መክሊት ዝተቀበለ መክሊቱ ተቀቢሉ ከደ ሓለፈ። ብኡ ድማ ርሂፁ ግዒሩ ላዕሊ ታሕቲ ኢሉ 5 ዳግም 5 ካልእ መክሊት ድማ ኣትረፈ። ከምኡ ብተመሳሰሊ ልክዕ እቲ በዓል 2 እውን ከይዱ ዓቐበት ደይቡ ቁልቁለት ወሪዱ ርሂፁ ግዒሩ 2 ዝነበራ 2 ወሲኹ 4 ገበረ። እቲ በዓል 1 ግን ወዝኣሃተሰ መክሊተ ነስአ ሃለፈ ወከረየ ምድረ ወሃበ ወርቀ እግዚኡ። እቲ በዓል 1 ግን ተቀቢሉ ከይዱ መሬት ፍሒሩ ውህብቱ ኣብ መሬት ቀበሮ። ሕዚ እዚ ውህብቶ እዚ ናይዚ ምድሪ እዚ ጎይታ ዝሃፍታም እዚ ዝህቦ ስፍሪ ቁፅሪ ዘለዎ እዩ። ሰፊሩ መጢኑ ይህብ። እቲ ዝብእሲ እዚ ተወሂልኒ ግን እግዚኣብሔር እዩ። እግዚኣብሔር ንደቂ ሰባት ፀጉኡ በረከቱ ብሰፊሩ ቆፂሩ ኣይኮነን ዝህብ። ናይ እግዚኣብሔር ፀጋ ሙሉእ እዩ። እቲ ፀጋ ድማ ካብ ፀጋ ኣይበላለፅን። ናይ እግዚኣብሔር ፀጋ ካብ ናይ እግዚኣብሔር ፀጋ ኣይበላለፅን። ወሃቢ ሓደ እግዚኣብሔር እዩ። ውህብቶ እውን እቲ ናይ እግዚኣብሔር እዩ። ተዋሃቢ እውን ሰብ እዩ። ሕዚ ናይ እግዚኣብሔር ውህብቶ ካብ ውህብቶ ኣይበላለፅን። ፀጋ ናይ ደቂ ሰባት ካብ ናይ ደቂ ሰባት ፀጋ ኣይበላለፅን። ምብልላዕ ፀብ ምንታይ እዩ ዝመፅእ እንተኢልና ኣብ ምግባር እዩ። ኣብ ምግባር ፀጉኡ ተጠቂሙ ላዕሊ ታሕቲ ኢሉ ኣብዚ ዓለም እዚ ዝምስክር ሓቂ ፅድቂ ዝገብር በዙ እዩ እቲ ዝልካዕ። ናይ ባዕሉ ሕዚ ኣብ ዮሃንስ ወንጌል ምዕራፍ 3 ኢልዎ ኣሎ ጎይታና መድሓኒና ኢየሱስ ክርስቶስ እስመ አኮ በመስፈርት ዘይሁ እግዚአብሔር መንፈሶ። እግዚአብሔር መንፈሱ ብስፍሪ ብምጥን ኣይኮነን ዝህብ። ሙሉእ እዩ ዝስፈር ዝቁፀር ኣይኮነን። ከም ዓቅምና ግን ይውሰን። ከም ናትና ዓቅሚ ይውሰን። ሕዚ 5 ካብ 2 ዝተፈለየ እዩ። 2 እውን ካብ 1 ዝተፈለየ እዩ። እግዚአብሔር ኣምላክ እውን ንደቂ ሰባት ዝተፈላለየ ፀጋ ካብ ምስ ፀጋ ነናይ ባዕልና ፀጋ እዩ። ነናይ ባዕልና ፀጋ ሒዝና ናይቲ ሓደ ሰብ ፀጋ ናይቲ ካልእ ሰብ ፀጋ እዩ።
ናይ ሓደ ሰብ ጥራሕ ኣይኮነን ናይ ኩሉ ሰብ ፀጋ እዩ ቅዱስ ጳውሎስ ኣብ ቀዳማይ ቆሮንቶስ ምዕራፍ 12 እንታይ ኢሉ እስመ ለለ ኣሃዱ ዘዘዚኣሁ ፀጋሁ ነንሕድሕዱ ነናይ ባዕሉ ይፀግኡ ኢሉ ወለኩሉ በበመክፈልቱ እንዘ እግዚእ ይረድእ ኩሉ ግን በብክፍሉ በብዕድሉ ጎይታ ይረድእ ሕዚ ሓደ ንዝሓዘነ ምፅንዕናዕ ሕዚ ንኩሉ ሰብ ሓደ ዘፅናዕንዕ ኣይኮነን ዝተዋእሶ ምዕራቅ እውን ኩሉ ሰብ ሓደ ይዓርቅ ማለት ኣይኮነን ንዝበፅሖ ፀገም መከራ ኩሉ እውን እዚ ንፅቡቅ እዩ ኢሉ ኩሉ ሓደ ዝኣምን ኣይኮነን ኣብዚ ፀጋ ፀጋ እኒአ ክፍሊ ክፍሊ እኒአዎ ኩሉ ሰብ ማለት እዩ ልክዕ ኣብ ሓደ ክፍሊ ሰውነትና ኣብ ሓደ ሰውነትና ብዙሓት ክፍሊ ኣካላት ከም ዘኒአውና ማለት እዩ ዓይኒ እዝኒ ኢድ እግሪ እኒኦ ሕዚ ምርኣይ እንተተባሂሉ ንዓይኒ እዩ እምበር ንእዝኒ ኣይኮነን ምስማዕ እንተተባሂሉ እውን ንእዝኒ እምበር ንዓይኒ ንኢድ ኣይኮነን ምኻድ እንተተባሂሉ እውን ንእግሪ እምበር ንኢድ ኣይኮነን ምኸድ ግን ሕዚ ዓይኒ ግን እግሪ ኩን እንተኢልናዮ ክኾነ ኣይኽእልን ብምንታይ ምርኣይስ ንዓይኒ እምበር ናይ ኢድ ናይ እግሪ ኣይኮነን ሕዚ ምርኣይ ኣብ ዓይኒ ድሕር ኮይኑ ዓይኒ ሕዚ ንባዕሉ ዓይኒ ኮይኑ ንመላእ ክፍሊ ሰውነትና ዓይኒ እዩ ካሊእ መተክኢ የብሉን እዝኒ እውን መስምዒ እንድሕር ተባሂሉ ንእዝኒ እዩ ንዓይኒ ንኢድ ኣይኸውንን ሕዚ እዝኒ መተካእታ የብሉን ኣብ ኣካላትና እዝኒ መተካእታ የብሉን ሕድሕድ ኩሎም ክፍሊ ኣካላትና መተካእታ የብሎምን ኣብዚ እውን እዚ ካብዚ ይዓቢ እዚ ካብዚ ይንእስ እንብሎ ክፍሊ ሰውነትና የብልናን ናይ ደቂ ሰባት ፀጋ እውን ልክዕ ከምኡ እዩ ናይቲ ሓደ ሰብ ፀጋ ናይ ኩሉ ሰብ ፀጋ እዩ ናይ በይኑ ኣይኮነን ንሱ እውን ካብ ካሊእ እኒኦ ዝደልዮ ፀጋ እኒኦ ንዕኡ ዝጠቅሞ ዓለም ከምኡ እዩ ሓደ ኣካል ብኢየሱስ ክርስቶስ ሓደ ኣካል ኢና ብኢየሱስ ክርስቶስ ሓደ ኣካል ኢና ካብዚ ሓደ ሰብ እውንስ ብኮንቱ ክጠፍእ የብሉን እዩ መን ክትኮ ትናቱ ዕዱል ትናቱ ፀጋ ንኩልና እንዲ ክጠቅመና መን ክትኮ ነቲ ፀጉኡ ሒዙ ዝንቀሳቀስ ኣብ ዓለምስ መን ኣለ መተካእታ የብሉን እኮ ልክዕ ንኢድስ ካብ ክፍላ ሰውነትና መተካእታ የብሉን ኢልና ኢና ወ ናይ ኢድ ስራሕስ መን ክሰርሖ ዓይኒ ክሰርሖ ኣይኽእልን ሓደ ሰብ እውን ብኮንቱ ክጠፍእ ከለ ናቱ ምስ ፀጉኡ እዩ ዝኸደና ዘሎ መተካእታ ድማ የብሉን ንዓለም ብሙሉኣ ከዓ ይጎድላ እግዚኣብሔር እኳ ክወስድስ መተካእታ ሓሊዩ እዩ ዝወስድ ሰብ ግን ጨካን ብዘይ መተካእታ የጥፍእ ናይ እግዚኣብሔር ፀጋ ናይ እግዚኣብሔር ፀጉኡ ዝሓዘ ሰብ ነጥፍእ ብጭካነ መተካእታ ዘይንትክኦ ሓደ ሰብ ካብ ዓለም ክጎድል ከሎ እውን ንዓለም ብሙሉኣ እዩ ዝጎድላ ቅዱስ ጳውሎስ እዚ ወለኩሉ በበመክፈልቱ ዘእግዚእ ይረድእ ኩሉ በብዕድሉ በብክፍሉ ጎይታ እናረድአ ወለለ ኣሃዱ ይህቦ ገሃደ በከመ ይደልዎ ወይበቆ ነንሕድሕዱ ከምቲ ዝግብኦ ከምቲ ዝጠቅሞ ይህቦ እዩ ወለዘይህቦ ቃለ ጥበብ ናይ ንግግር ጥበብ ዝህቦን እየ ወለዘይህቦ ቃለ ኣእምሮ ብመንፈስ ቅዱስ ብቅዱስ መንፈስ ተላዒሉ እውን ቃለ ምፍላጥ ኣብ ዘይነበረሉ ቦታ ኣብ ዘይነበረሉ ሰዓት ዝተገበረ ነገር ዘፍልጥ ዝተዋሃበ እኒአ ለዘወሃቦ ሃይማኖት ብመንፈስ ቅዱስ ብመንፈስ ቅዱስ እውን ሃይማኖት ፅቡቅ ክረክብ ከለ ኣይ እዚ ንኣይታይ ኮይኑ ንፈጣሪ እምበር ሕማቅ ክበፅሖ ከሎ እውን እዚ ፈጣሪ ንፅቡቅ ኢሉ ዘምፅኦ እምበር ንሕማቅ ኣይኮነን ኢሉ ብሃይማኖት ዝቅበል እኒአ ኩሉ ሓደ ኣይኮነን ዝቅበል ለዘተውህቦ ፈውሰ ወኣሂቦ
ናይ ምፍዋስ ናይ ምሕዋይ ዝሓመመ ዝደወየ ንምፍዋስ ዝተውሃቦ እኒአ ሕዚ ፈውሲ ናይ ምፍዋስ ናይ ምሕዋይ ተውህቦ ዝተውሃቦ እናሃለወ ሕክምና ናብ ሕክምና ምኻድ ኣየድሊ በቲ ናይ እግዚኣብሔር ፀጉኡ የድሕን ለዘተውህቦ ተነብዮ ናይ ትንቢት ተውህቦ ዝተዋህቦ ኣለዎ ሃላፊያትን መጻያትን ናይ ምትንታን ናይ ምርህራህ ለዘተውህቦ ዘነገረ ብሃውርት ኣብ ዝተፈላለየ ብሄራት ዝንገር ቋንቋ ናይ ምፍላጥ ተውህቦ ዝተዋህቦ ኣለዎ ይብለና ግን ንዚ ኩሉ እዚ ሓደ መንፈስ ቅዱስ እዩ ዝገብሮ ከዓ ይብለና ሓደ ከምቲ ሓደ መላእ ሰው ሓደ ሰብ እናተባሃልና ብዙሓት ክፍሊ ኣካላት ዘኒሀውና ከምኡ ድማ ዓለም ብዙሕ ፀጋታት እናሃለወና ግን ድማ ነቲ ፀጋ ንሱ ግን መን እዩ ዝገብሮ ይብለና መንፈስ ቅዱስ እዩ ዝገብሮ ዘከናውኖስ መን መንፈስ ቅዱስ ካብኡ ፀጋ ኣብቲ ፀጋ ኣብ ምትግባር ግን ወፂኻ ናይ ምምስካር ሓቂ ፅድቂ ናይ ኢየሱስ ክርስቶስ መንገዲ ምረረ ገሃነመ እሳት ተረዲእኻ ጣዕሚ መንግስተ ሰማያት ፈሊኻ ኣብዚ ምምስካር ግን ናይ ባዕልና የድሊ ልክዕ እዞም ሰራሕተኛታት ንኡ እዮም መፅኦም እኒአው እቶም በዓል 5 በዓል 2 ከይዶም ኣፍርዮም ኣብዚሖም ኣለው እቲ በዓል ሓደ ግን ከይዱ ሓዊኡ እኒአ ስጠትኡ ሓዊኡ ክልተ እኮ እዩ ክገብራ ዝግብኦ ነይሩ 4 10 ዘይገበርካዮን ኣይኮነን ዝበሃል ንምንታይ ክልተ ዘይገበርካዮ ንምንታይ ክልተ ዘይገበርካ እዩኒ እምበር ቀፂሉ ህዚ እዚ ጎይታ እዚ ሂብዎም ከይደሎ ናብ ርሑቕ መንገሻ ገይሾለ ግን ክምለስ እዩ ወእምድኅረ ብዙሕ መዋዕል ኣተወ እግዚኦም ልዕሉ ኣገር ድሕሪ ነዊሕ እዋን ናይዞም ሰራሕተኛታት እዚኦም ጎይታ ኣተወ ዓዲ ኣተወ ወኣሃ ዘይተሃሰቦም ክቋፃፀሮም ድማ ጀመረ ይብለና ክቋፃፀሮም እዞም ደቀይ እንታይ ገበርኩሞ ዝህቡ ጥቕምስ እንታይ ገበርኩሞ ኣበርኪትኩሞ ኣብዚሕኩሞ ዶ ኢሉ ክቋፃፀር ጀመረ እሞ በዓል 5 መፀ በዓል 5 ወኣምፃ ካልኣተ ሃምሰ መካልየ ይብል ካልኦት 5 መክሊታት ድማ ኣምፀ እንዘ ይብል ኣኮኑ እግዚኦ ሃምሰ መካልየ ወሃብከኒ ወናሁ ሃምስ መካልእ ለረባሂኩ ድዮ ጎይታ 5 መክሊት ሂብካኒ ዝነበርካ ኣይኮንካን እንሆ ድማ ኣብ ልዕሊዐን 5 ረቢሐ ኣለኹ 10 ገይረዮን ኢልዎ ጎይትኡ ተደሲቱ ደስ ኢልዎ ተሓጒሱ ኦ ገብርሄር ወምእመን እስመ ዘወውህድ ምእመን እኮንከ ዲበ ብዙሕ እሰይመከ ውስተ ፍስሓሁ ለእግዚእከ ብውሑድ ዝተኣመንካ ኮንካ ኢኻ እሞ ኣብ ልዑል ክሸመካ እየ ንዓ ናብ ናይ ጎይታኻ ተላ ደስታ እተወ ኢልዎ እዚ ናይ ምድራዊ ጎይታ እውን እንዲያም ወሃቦ 10 ይብሎም ወመፅአ ቀዳማዊ ወይቤሎ ኣኮኑ እግዚኦ 10 ምናናት ወሃብከኒ ወናሁ 10 ለረባሂኩ ኢሎ ጎይታ 10 ፍፁም ሂብካኒ ዝነበርካ ኣይኮነን ፍፁም ረቢሐ ኣለኹ ይብሎ እሞ ኣንተ እሙን ርህሩህ መገልገሊ እየ ተሰየም ላዕሊ 10 ኣህጉር ኣብቲ 10 ኣህጉራት ተሸወም ኢሎ እዚ ናይ ምድሪ እዚ ጎይታ ኣብ ምድሪ ሙሉእ ዘይጎደለ እዩ እኒአ እንድሕር ብዙይ ተኣመንካማ ንዓበል ክሾመካ ኢሉ ካብቲ ግዝኣቱ ይህቦ እዩ ከፊሉ ይህበለ ናይ ምድሪ ጎይታ ማለት እዩ ሰማያዊ ጎይታ ኢየሱስ ክርስቶስ እውን ሕዚ ኢለየዓንቶ እውን ቀዳማዊ ምፅኣቱ ንክገልፅን ንክግለፅን እዩ ሰብ መንገዲ ናይ እግዚኣብሔር ይጠፍእዎ ነይሩ ሰብ ኣብ ምድሪ እንታይ ክገብር ከም ዘለዎ እንታይ ገይሩ ክሓልፍ ከም ዘለዎ ገሊፁ እዩ
ካብኡ ተገሊፁ ድማ ባዕሉ ምስ ናይ ረቡ ምስ ናይ ባህሪ ሂወት መንፈስ ቅዱስ ንዓለም ኣፋሊጡ እዩ ተገሊፁ እዩ ማለት እዩ። ብፍላይ ኣብ ጥምቀት ባህሪ ዮርዳኖስና ኣብ ደብረ ታቦር ዝተርኣዩ ፍሉይ ምግላፅ ምስጢረ ስላሴ እዮም ኣብዚ እውን ተገሊፁ እዩ። እቲ ምግላፅ እውን ቀፂሉ እቶም ምድሪ ዝገበሮ ንደቂ ሰባት ምግላፅ እዩ ናይ ኢየሱስ ክርስቶስ ዝገበሮ ተፀረፍዎ ኣይተፃረፈ እንተሓመይዎ ኣይሓመየ ተዋቅዕዎ ከይተዋቅዐ እንተሸንከርዎ ከየሸንከረ እንተሳደድዎ ከየሳደደ ሲሉ በጊዕ ዝተባሃለሉ እዚ ይገልፅ የለን ሰብ ኩሉ እውን ከምዚ ይንበር እዩ ተፀልኡኹም ኣፍቅርዎም ተሳደድኹምስ ካብ ቤትኩም እየሳደድኹም በልዎም ከምዚ እዩ ኢሉ ኢየሱስ ክርስቶስ ይገልፅ ኢለኩም ግን እንተሳደዶ ተሸንከረስ ዝሽንከር ሰይጣን እዩ እኒአ እንተተሰቀለስ ዝስቀል ሰይጣን እዩ ኣብ መጨረሻ ትሞት ጎይታ እውን እኮ ዝመውት እኮ ሰይጣን እዩ ዝመውተልና ንኡ ኮይኑ ሰይጣን እዩ እኮ ዝኸፍኦ ንግብረ ሰይጣን እዩ ዝኸፍእ እቲ ናይ እግዚኣብሔር ክንምስክር ከለና ማለት እዩ ድሕርቲ ናቱ እቲ ናይ ግብረ ሰይጣን ብልናማ የጥፈአና ኣሎ ሰይጣን ዕላምኡ ኣብዚ ምድሪ እዚ የሳክዕ እዩ ዘሎ ማለት እዩ ኣብዚ መፀ እሞ ዝበዓል ሓሙሽተ ንስኻ እሙን ኢኻ ኢሉ እቲ ዘለኣለማዊ ርስቲ መንግስተ ሰማያት ንምውራሱ እዩ ዘርኢ እቲ በዓል ክልተ እውን ከምኡ ጎይታ ክልተ ሂብካኒ ነርካ እንሆ ድማ ርሂፀ ግዒረ ክልተ ኣብዚሐ ኣምፅየን ኣለኹ ኢሉ እሞ ንስኻ እውን እሙን ኣገልጋሊ ኢኻ መስኪርካ ኣለኻ ምድሪ ስለ መንግስተ እግዚኣብሔር ስለ መንግስተ ክርስቶስ ኢልካ መከራ ተቐቢልካ ሓሲርካ ኢኻ ትሕትና ርኢኻ ኢኻ ንዓ ንስኻ ተሸወም ናብ ዘለኣለማዊ ርስቲ መንግስተ ሰማያት እዩ እቲ ሓደ ግን እግዚኦ ኣእምረከ ኢሉ ከመ ድሩክ ብእሲ ኣንተ እዩ እቲ ሓንቲ መክሊትስ ኣይተጠቐመላን ከምኣ ኢላ እዮም ፅዋዕ ከምኣ ኢላ ምፅዋዕ ሕዚ ንሕና እኮ እቲ ዝተዋሃበና ይኮናን እግዚኣብሔርስ ዝሃበና ይኮነ ዝደለለ እቲ ዝሃብኩኹምስ ሰሪሕኹምሉ ዶ ብነገር ኣብ ልብኹም ኣሰላሲልኩም ብነገር ተናገርኩም ብግብርስ መስኪርኩምሉ ዶ ብሓሳብ ለምሊሙ ብነገር ዓንቢቡ ብግብሪ ኣፍሪኹሞ ዶ ትፍረ እዩ እዚ ዝደለለ ካባና ትዝሃበና ልምላሜ ትዝሃበና ይኮነ ንስ ይኮነ ንስማ ሂብና እዩ ንሱስ እንታይ ገበርኩምሉ እዩ ኣብዚ ሕዚ እስመ ኣእምረከ ከመ ድሩክ ብእሲ አንተ ተዓርር እምሃበ ኢዘርአይከ ወታስጋብ እምሃበ ኢዘረውከ ወፈርሄ ሆርኩ ወሃባይኩ መክሊተከ ውስተ ምድር ጎይታ ንስኻ ጨካን ዘይዘረእኻዮ ትዓፅድ ዘየዝረኻዮ ትስብስብ ከም ዝኾንካ ይፈልጥ እዮም እሞ ፈሪሐ ከይደ ናብ መሬት ፍሒረ ቀበርክዎ ኢሉ ኣብ ሉቃስ ድማ ጠብለልክዋ ወኣንበርክዋ ውስተ ሰበንየ ኢሉ ጎይቱ ሓዚኑ ፈልጠኒ ኢኻ ተኣምረኒ ከመ ድሩክ ብእሲ ኣነ ኣነስ ጨካን ሰብ ምዃነይ ትፈልጠኒ ጨካን እንተዝኸውን ነይረማ እንተሃገብር ሂበካ እምደለወከ ታግእ ወርቄ ውስተ ማእድየ ወለልየ እምኣስተገበርክዎ ምስለ ረብኣው ንሱ እቲ ብሪ ድየስ እቲ መክሊተይስ ናባይ ምእተኻዮ ነርካ ባዕለይ ድማ መርባሕ ክዎ ነይረ እዩ ሕዚ ካባና ዝድለ እኮ እዚ እዩ ፀጋናስ ሒዝና እኒሄናዋ ግን ኣብ ዓለም ክንምስክር ኣብ ዓለም ንኣኻ ንክንገልፅስ ርዳእ ሓግዘና እዩ እግዚኣብሔር ሓግዘና መንገድኻ ግለፀልና ጥበብካ እውቀትካ ግለፀልና ክንምስክር እዩ ነይሩ ሓግዘና በልኒ ንኣይሃውንን ድይብለ ንኡ ንሃቦ እግዚኣብሔር ካብኡ እግዚኣብሔር ድማ እንታይ ክንገብር ከም ዘለና ባዕሉ እዩ ዝመርሐና ባዕሉ ይመርሐና ግን ሒዝናዮ ስኽት ኢልና ግን ከምዚ ኢና ንኾን ኣለና ኣብዚ ምድሪ እዚ ክንወሃቦ ዕድል ዝተዋሃበና ሓቂ ፅድቂ ክንገብር ተፋቂርና ተሳኒና
ሕማቅ እንተኮይኑ ኣነ ክሓልፎ ፅቡቅ እንድሕር ኮይኑ ፅቡቅ ንኣኻ ክንበሃል እዩ ልክዕ ከምቲ ወላዲት እኮ ውላዳ ተሓሚምዋ ኮኒ ኣብቲ ራእሳ ኮይና እቲ ሕማም ንኣይግበረለይ እያ ትብል ንኣይግበረለይ ፅቡቅ ይኮነ ሕዚ ሽሞት ሽልማት ወንበር ንኣይ ክትብል እቲ ሓደ እውን ንኣይ እዩ ንኣኻ ተኢልካ ንኣኻ ትበል ፅቡቅ ዘምፅእ ይመስለና እቲ ሸይጣን ሸፋፊኑ ፅቡቅ እዩ እዚ የምልጠካ ኣሎ እዚ የሕልፍካ ክትቆም እናበለ ናይ ምትላል ናይ ሰይጣን ምትላል እዮም እዚኦም ሕዚ ግን ንኡ ንሃቦ ነዚ እኮ ሕዚ ለምን ጥያቄ ወርቄ ወስተማይ ድየ ወለልየ ማ ዝተገበርክዎ ምስለ ረባሁ ባዕለይ ምስ ረውሕኡ ምስ ትወለዱ እዩ ዘሎ ባዕሉ ምስ ትወለዱ ገይረስ ከብርክቶ ከሰስኖ እንድየ ነይረ ተኮይንካ ንኣይ ዘይትህበኒ ኢልዎ ዝገሸ ጎይታ ሕዚ ጎይታና መድሓኒና ኢየሱስ ክርስቶስ እውን እኮ ብስጋ ተገሊፁ ንክገብሮ ዝገበሮ ነገር ኮይኑዎ ፈፂሙ ከይዱ እዩ ምንም ባዕሉ ኣነ እንተዘይሓሲረ ኣነ እንተዘይሞይተ ኢሉ ምንም ኣነ በይነይ ከቢረ ክነብር እየ ኢሉ ግን ኣነ እንተሞይተ ግን ብዙሕ ከፍሪ እየ ኢሉ እምኢ ወድቀት ህጠተ ስርናይ ውስተ ምድር ወኢሞተት ባህቲታ ትነብር ወእመሰ ሞተት ብዙሃ ፍሬ ትፈሪ እዩ ፍረ ስርናይ ኣብ ምድሪ ወዲቃ ፈሪሳ በሲሳ ከይሞተት ሞይታ ዳግም ከይለምለመትስ በይና ህጠት በይና ፍረ ኮይና እያ ትነብር ድሕር ፈሪሳ በሲሳ ግን ጎዊዳ ትወፅእ ትስትስትን እያ ኢሉ ኣነ እውን እንተዘይሞይተ በይነ እየ ክነብር ኢሉ ባዕሉ ጎይታና መድሓኒና ኢየሱስ ክርስቶስ ሕዚ ክብርክት ክጉውድ ክስስን እንድሕር ኮይነ ኣነ እውን ክሓስር እኒሀኒ ኢሉ ቃል ብስጋ መፁ ኣነ እውን ክሓስር እኒሀኒ መከራ ክቅበል እኒሀኒ ካብኡ እዚኣ ግን ኩላ ኣነ ትሕት ኢለ ተፀረፉኒ ከይፀረፍኩ ከሳደድኒ ከየሳደድኩ መከራ ተውፅሕኒ ስረ ኢሎም ስመበዘ እያእምሩ ብዘይ ምፍላጦም ኢለ ኩላ ኣብ መስቀል ተሰቂለ ክሞት እየ ኢሉ ኢየሱስ ክርስቶስ ሞይትላ ድማ ካብኡ ስለ ዝሞተላ ድማ ሕዚ ንኣ ተመልኪቱ ንኡ ንኢየሱስ ክርስቶስ ተመልኪቱ ዝፈሪ ዝበዝሕ ሞሊኡ እዩ እዚ ተዘይተገይሩ ናይ ዓለም ድሕነት ኢሉ ልክዕ ድማ እዚ ገይሩ ህዚ ኢየሱስ ክርስቶስ ቃል ብስጋ ተንቀሳቂሱ እዩ ቃል ብስጋ ፀሚኡ ተሰዲዱ እዩ ተሰቂሉ ሞይቱ እዩ ሕዚ ስጋ ብቃል ዓለም ሰፊኑ ነዚ ርሁቀ ብሄረ ኢልዎ ኣሃዱ ብእሲ ክቡር ሆረ ብሄረ ርሁቀ ይንሳእ ሎቱ መንግስተ ወይሰወጥ ዝበሎ ንሱ እዩ ሕዚ ኢየሱስ ክርስቶስ ገይሩ በቃ ምስ ናይ ባሃሪ ኣቦ ኣብ ምስ ናይ ባሃሪ ሂወት መንፈስ ቅዱስ ተተኻኺሉ ኢየሱስ ክርስቶስ ኣብ የማነ ኣብ እዩ ተቐሚጡ እኒሀ ብክብሪ ብምልኣት ብስፍሓት ተተኻኺሉ ክሳብ እዚ ምድሪ እዚ ዝወሰነሉ ክሳብ ዘብቅዕ ዳግም ድማ ነዚ ምድሪ እዚ ንክሕልፍ ዝምለሰሉ ሰዓት እዩ ወሲኑ ሽዑማ በቃ እዛ ዓለም እዚኣ ኣነ ክገዝእ ዝብለ ኩሉ እዩ ዝገዝእ ኣሎ እግዚኣብሄር ይመልኽ ኣሎ ይገዝእ ኣለ ሰይጣን ይገዝእ ኣለ ሰብ ይገዝእ ኣለ ሂወት ዘይብሉ ሓደግኡ ይገዝእ ኣሎ ኩሉ ገዛኢ ኩሉ መልኣኪ ኮይኑ ግን ሰዓት እኒኣ ተብቅዕ ኣላ ኮነት መንግስቲ ዓለም ለእግዚኣብሄር ወለመሲሑ ንእግዚኣብሄርን ንመሲሕ እግዚኣብሄር ንኢየሱስ ክርስቶስን ትርከብ እያ ኮይንዋ እዛ ዓለም እዚ ማለት ኩሉ ዘዋድአለ እዚ ኩሉ ዓለም ዘጨናንቀለ እዚ ኩሉ ተረኪቡ ናብ ኢየሱስ ክርስቶስ እዩ ስልጣን ዝስሮ ሕዚ ዝምለሰሉ ግን ዳግም ዝምለሰሉ እዚ
ንሰብ ገሊፁ እኒሀ ማለት እዩ መንግስትነት ግን እዚ እንታይ እኒሆ ኣብ ዝምድረ ጎይታ እውን ወሰብአ ሃገሩሰ ይጸልእዎ ወፈነው ተናበልተ ድህሬው እንዘይብሉ ይንፈቅዶ ለዝንቱ ይንግስ ላዕሌነ ነዚ ካብ ርሑቕ መንግስትነቱ ኣረጋጊፁ ነጊሱ ክመፅእ ዝኸደስ ነዚ ሰብ እዚ ኣብ ልዕለና ክነግስ ንሱ ጎይታ ንሕና ባሮት ኮይንና ንክንነብርስ ኣይንፈቅዶን ኢና ዝበሉ እኒአው ኣይንፈቅዶን ኢልና ወፈነው ተናበልተ ድህሬው ደድሕሪኡ ናዮም ልእኽተኛታት እዮም ልኢኾም እዚ ኣባና ክስልጥን ኣባና ክነግስ ኣይንደልዮን ኢና ኢሎም ኣይንደልዮን ኢና ኢሎም ሕዚ እኮ ኣብዚ ምድሪ እዚ ኢየሱስ ክርስቶስ ተፈቐሩ ኢልና ብፅልኢ ክንከድ ከለና እንታይ ድዩ ትሕትና ግበሩ ኢልና ትዕቢት ክንገብር ከለና እንታይ እዩ ኣይትዘምዉ ኢልና እንትንዝሙ ከለና እንታይ የርኢ ኣይትቕተሉ ኢልና ትንቃተል ከለና እንታይ የርኢ እዚስ ኣብ ልዕለና ክነግስ ኣይንደልዮን ኢና ኮነ ኣለና ማለት ኣባሃላ ይንፈቅዶ ለዝንቱ ይንግስ ላዕሌና ኢና ንብል ዘለና እዚ ኣብ ልዕለና ክነግስ ኣይንደልዮን ኢና ንብል ዘለና ክብሪ ምስጋና ንኡ ይኹን እሞ ኢየሱስ ክርስቶስ ዶ ተጻልዩ ኢየሱስ ክርስቶስ ዶ ተጻውዒ እዩ ንዝፀረፍዎ ኸ መልሲ ይህቡ ድዩ ሕዚ እዚ ኣይንፈቅድን ንብል ዘለና ንሕና መወፂኡ ግን በቃ ባዕሉ እቲ ጎይታ ከም መብልዕለይ ኣነ ክነግሰሎም ዘይደለዮስ ኣውፅዎም እዚኦ ወርግዝዎም በቅድሚየ እዩ እቲ ምድራዊ ጎይታ ማለት እዩ ኣምፅዎም ኣብ ቅድመይ ኣነ ክነግሰሎም ዘይደልዩ ኣምፅዎም ኣብ ቅድመይ ርገዝዎም ኢሉ ኣብቲ ኢየሱስ ክርስቶስ ኣባና ሓዲሩ ንክምለኽ ተስፋ ንክግበር ኣብዚ ዓለም እዚ ፍቕሪ ትሕትና ንክነርኢ ፍቃደኛታት ዘይኮንና እውን ድሓር መፂኡ በዓሉ ጎይታና መድሓኒና ኢየሱስ ክርስቶስ እንታይ ይኽብል ኩርኡ እምንየ ርጉማን ውሽጠ እሳት ዘለኣለም ዘድልው ለሰይጣን ወለመላእክቱ ንሰይጣን ንመላእክተ ሰይጣን ናብ ዝተዳለወ ናብ ዘለኣለማዊ ሞት ናብ ዘለኣለማዊ ድቕድቕ ገሃነመ እሳት ክይዱ እዩ እዚ እዩ ዝፅበ ኣባና ክነግስ እንድሕር ዘይደለና ኢየሱስ ክርስቶስ ንሕና ናቱ ጉዙኣት ኮይንና ብናቱ መንገዲ ክንከይድ ፍቃደኛታት እንድሕር ዘይኮይንና ዳግም ምምፅኡ ንሱ እዩ ዝፅበየና ማለት እዩ ሕዚ ነዚ ልቢ ንክበሃል ከምቲ ሓደ ዘይኮነ ከምቲ በዓል ሓሙሽተ በዓል ክልተ ዝተዋሃበና ፀጋና ተጠቒምና መስኪርና ብሓቂ ብፅድቂ ካብዚ ምድሪ እዚ ክንሓልፍ ካብኡ ተገይርናማ ኣብቲ ዝመፀሉ ንኡ ሃበየ ብሩካኑ ለኣወየ ትረሱ መንግስተ ሰማያት ዘድልው ለኩሙ እምቅድመ ይትፈጠር ዓለም ከይተፈጠረ ናብ ዘዘጋጀወኩልኩም መንግስተ ሰማያት ንኽትወርሱ ንዑ ናዋይ ኣንቱም ብሩኻት ናይ ኣቦይ እዩ ብመከራ ብሓሳር መሲልኩም እኒኢኹም እሞ ብክብሪ ክትመስሉኒ ኢሉ ምስኡ የቕምጠና ኣብቲ ዘለኣለማዊ መንግስተ ሰማያት መንግስተ ክርስቶስ ንነብር ማለት እዩ ግን ኣብዚ እዩ ግብሪ ኣብዚ እዩ ክብሪ እዩ ኣብኡ ኣብ ግብሪ ዘይተረኸብካ እውን ኣብ ክብሪ ኣይትርከብ ብምሳሌ ኣብቲ ጎይታ እውን ኣብቲ ማቴዎስ 22 ኣቢሉ ፀዊዑ ሓደ ድግስ ንወዱ ገይሩ ኢሉ እሞ ሓደ ግን ነቲ መርዓ ዝምጥን ዘይምጥን ክዳን ለቢሱ ከይዱ ካብኡ ንጉስ ነቶም ዕዱማት ክሪኦም ኣተዎ እሞ ረከበ በህየ ብእሴ ዘይለብሰ ልብሰ መርዓ ኣብኡ ሰብኣይ ነቲ መርዓ ዘይምጥን ክዳን ዝለበሰ ረኺቡ ለምን ትቦኢኮ እዚየ ዘእንበለ ትልበስ ልብሰ መርዓ ኢልዎ ናይ መርዓ ልብሲ ከይለበስካ ንምንታይ ናብዚ ኣቲኻ ወተፈፅሞ እቲ ብእሲ እቲ ሰብኣይ ድማ በቃ ኣፉ ሓዘ ዝምልሶ ስኢኑ መልሲ የብሉን መልሲ ሰኣነ ሕዚ እውን ንሕና ልብሰ መርዓ ሕዚ ሰውነትና ኣንፂሕና ጎይታ ዝመፀሉ ዕለት ስለ ዘይንፈልጥ ነፂሕና ንመርዓ በጉኡ መርዓ ኢየሱስ ክርስቶስ ይብላ እታ ዝመፀላ ዕለት ንዓዓ ክንዘጋጀ ንዓዓ ክንዳለው እዩ ዝግበአና
ንዓዓ ተዘጋጅና ድማ ርስተ ኢየሱስ ክርስቶስ እኛ ብሰለስተ ደረጃ እያ ትውረስ ብወጣንነት ብማእከላውነት ብፍፁምነት ከምቲ ኣብቲ ሰናይ ምድሪ ዝወደቐ እንታይ እዩ ዝበሎ ወወሃበ ፍርየ ቦ ዘ30 ወዘ60 ወዘ100 ከም ዝብሎ ማለት እዩ 30 60 100 ፍርየ ኣፍሪና ንክብሩ ወረስቲ መንግስቱ ኣብ መንግስትነቱ ዘለኣለም ህያዋን ኮይና ንነብር ማለት እዩ ግን እዚ ኣብዚ ምድሪ እዚ ሓሳረ መከራ ተተቐቢልና እዩ ፈቒድና ንስጋና ትሕት ተቢልናዮ እዩ እምበር እዚ ዝከኣል ኣይኮነን ማለት እዩ ኣብ ግብሪ ዘይተረኸብካ ኣብ ክብሪ ኣይትርከብ እዚ እዩ እሞና ንእሽተይ ከምዚ እዚ ኢልና ናይ ገብርሄር ናይ እሙን ኣገልጋሊ ኣብዚ ይኣኽለኒ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር